ሃገር ሩስያ ንሃገራት ሽወደንን ፊንላንድን መጠንቀቅታ ከምዝ ሃበት ካብ ሞስኮ ዝተረኸበ ሓበሬታ አረጋጊጹ። ድሕሪ ሕርሲ ዝስዕብ ስነልቦናዊ ቅልውላውን ሕማምን ኣቓልቦ ይስእን ከም ዘሎ ተፈሊጡ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመረበሩ ማዕከን ዜና ሃርሞኒ ንሎሚ 13 ሚያዝያ 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕቲ ምሳና ክጸንሑ ዝዕድመኩም መሓር ብርሃሜ ድሕሪ ዝመሰጋገሪ ናብ ዝርዝር ዜና ክነኣቱ ኢና። ሰናይ ምክትታል። መንግስቲ ሩስያ ሃገራት ሽወደንን ፊንላንድን ኣባል ናይቲ ወተሃደራዊ ኺዳን ናቶ እንተኾይነን ሃገራዊ ጸጥታ ሩስያ ዝፍጠር ስጋት መሊሱ ስለ ዘዕብዮ ሚዛኑ ንምሕላው ተባሂሉ ስጉምቲ ክትወስድ ከም ትግደድ ሃገራት ሽወደንን ፊንላንድን ክፈልጣ ይግባኣ ብምባል ክረምሊን መጠንቀቕታ ሂቡ ከም ዘሎ ተሓቢሩ። ዋላ እኳ ሽወደንን ፊንላንድን ኣባላት ናቶ እንተዘይኮና ድሕሪ ኩናት ዩክሬን ስዒቡ ብዝተኸተለ ፖለቲካዊ ረስኒ ኣብ ክልቲአን ሃገራት ናብ ናቶ ንእቶዶ ኣይንእቶ ዝብል ክትዕ ተፈጢሩ ስለ ዘሎ ከምኡውን ሃገረ ፊንላንድ ናብ ናቶ ንምእታው ምምልካታ ስዒቡ ዝመፀ መጠንቀቕታ ሩስያ ምዃኑ ይግለጽ። እዚ ከምዚ ኢሉ እንከሎ ፊንላንድ ኣባል ኔቶ ንምዃን እንድሕሪ ሓቲታ ሽወደን እውን ተመሳሳሊ ውሳነ ንክትወስድ ናይ ድምፂ ክህብ ምዃኑ መሪሕነት ሰልፊ ሽወደን ዴሞክራሲ ኣፍሊጡሎም። እቲ ሰልፊ ነዚ ዝወሰነ ትማሊ ሶኒ ኣብ ዝተገብረ ተወሳኺ ጉባኤ ኮይኑ መራሒ ሰልፊ ጂሚ ኤኮሶን ኣብ ዝሓለፈ ቀዳመ ሰንበት ሰልፉ ከምዚ ዝበለ ስጉምቲ ክወስድ ከም ዝደሊ ምፍላጡ ሓቢሩ ምንባሩ ይዝከር። እዚ እናኾነ ድሕሪ ወራር ሩስያ ኣብ ልዕሊ ዩክሬን ንሽወደን ዝመርሕ ዘሎ ሰልፊ ማሕበራዊ ዴሞክራሲ ንጸጥታ ዝምልከት ዘተ ምስ ኣባላቱ ከካይድ ምዃኑ ተሓቢሩሎም። ሃገረ ሩስያ ኣብዚ እዋን እዚ ኣባል ኔቶ ምዃን ናብ ኤውሮጳ ዘይምርግጋእ ዝዕድም እዩ ክትብል ከም ትምጉትን ወታደራዊ ሰብ መዛ ኣሜሪካ ወራር ሩስያ ኣብ ልዕሊ ዩክሬን ንኔቶ ክዕቢ ዝኽእል ዓብዪ ስትራቴጂካዊ ስሕተት እዩ ድሕሪ ምባሎም እዩ ሩስያ ነዚ መግለፂ ሂባ ዘላ ዝብል ተወሳኺ ፖለቲካዊ ርእይቶ እውን ተላዒሉ ኣሎ። ሃገራት ፊንላንድን ሽወደንን ክሳብ ሰነ ኣብ ዘሎ ግዜ ኣብ ኣባላት ኔቶ ንምዃን ክሓታ ሰብ መዛ ኣሜሪካ ትጽቢት ከም ዝገብሩን ኣሜሪካ ነቲ ቁፅሪ ኣባል ሃገራት ኔቶ ናብ 32 ዝዕቢ ምንቅስቓስ ትድግፎ ከም ዘላ ዝግለጽ ኮይኑ ኣብ ዝሓለፈ ሰሙን ኣብ መንጎ ላዕለዎት መራሕቲ ኔቶን ሚኒስትራት ጉዳያት ወፃኢ ሽወደንን ፊንላንድን ዘተ ከም ዝተሳለጠ ይፍለጥ። ምዚ ተኣሳሰር ዜና ሎሚ መዓልቲ መራሒት ናይ ሃገረ ፊንላንድ ናብ ሽወደን ብምምጻእ ብዛዕባ ክልቲኡ ሃገራት ዘሎ ዝምድናን ብፍላይ ከዓ ወታደራዊ ኩነታት ዝዞባ ብዝምልከት ክትመያየጥ ከም ዝኾነት ትጽቢት ይግበር። ኣብ ድሕሪ ሕርሲ ዘሎ ናይ እምሮ ጸገምን ንዘጋጥመን በኳራትን ፍሉይ ናይ ክንክን ውጥን ዘለዎን ዞባታት ብቁፅሪ ዝወሓዳ ምዃነን ተገሊጹ። እዚ ጸብጻብ ብካሊበር ዝተባህለ መርማሪ ፕሮግራም ሬድዮ ሽወደን ዝቐረበ ኮይኑ እታ ፕሮግራም ናብ ሰብ መዚ ጥዕናተን ዞባታት ዳህሳስ ምልኣኻን ዝበዝሓ ካብተን እተን ኣዴታት ኣብ ክንክን እውን እናሃለዋ ምጥዋውን ምስትዕሸል ግዜ ምሕላፈን ኣለዋ ዝብል ርእይቶ ከም ዘለዎን ምግላፀን ሓቢራላ። ድሕሪ ሕርሲ ዘጋጥም ጭንቀትን ናይ ምምዝባል ኣእምሮን ኩነታትን ጎነፃዊ ምቅያር ባህርያትን ብኡቢሉ እውን ናብ ነፍሲ ቅትለት ከምርሕ ዝኽእል ጥዕናዊ ጸገማት ከም ዝስዕብ ክኢላታት ሕክምና ኣእምሮ የመልክቱ። ካብ ንሕክምና ዝምልከት ዜና ከይወፃና ናብ ሽወደን ዝኣትዉ ስደተኛታት ዩክሬን ብዝተኻእለ ናህሪ ናይ ጥዕና ምርመራ ክግበረሎም ምዃኑ ተሓቢሩ ከም ዘሎ እንተኾነ ግን ካብተን 18 ዞባታት ተን 11 ኣብ ውሽጢ 2 ሳምንታት ናይ ምርመራ ኣገልግሎት ክህባ ኣይክእላንን ተባሂሉ ኣሎ። መሰረት ዳህሳስ ኣገልግሎት ዜና ቴቴ ካብ ህዝቢ ዩክሬን እቲ ሓደ ሲሶ ጥራይ ኣብ እዋን ምጅማር ወራር ሩስያ ክታበት ኮቪድ-19 ወሲዱ ምንባሩ ጸብጻባት የመልክቱ። ኣብታ ምርግጋእ ዝረሓቓ ኣፍሪቃዊት ሃገረ ኢትዮጵያ ኣብ ክልል ኦሮሚያ ኣብ መንጎ ሓይልታት መንግስትን ዕጡቓት ሰራዊት ናጽነት ኦሮሞን ዝቐጸለ ውግእ ኣብቲ ከባቢ ከቢድ ስጋት ጸጥታ ከም ዝፈጠረ ይግለጽ ኣሎ።
መንግስት ትክልል ነቶም ዕጡቃት ንምድምሳስ ጀሚሮ የብዝበሎ ወፍሪ አባላት ፍሉይ ኃይሊ ክልል ሶማሌ ተዋፊሮም ዝብል ጉዳይ አዘራራቢ ኮይኑ ይርከብ መንግስት ክልል ኦሮሚያ ዝሓለፈ ሰሙን ኣብ ዘውፅኦ መግለጺ ነቲ ኣብ ክልል ዝንቀሳቀስ ዕጡቅ ኃይሊ ሰራዊት ናጽነት ኦሮሞ ንምድምሳስ ተሪር ዝበሎ ወታደራዊ ወፍሪ ከም ዝጀመረ ወግዓዊ ምግባሩ ይፍለጥ ተወፍሪ ድማ ን30 መዓልታት ከም ዝጸንሕ ሰነጺሩ ከም ዘሎን ዝሓለፉ መዓልታት ኣብ መንጎ ኃይልታት መንግስትን ዕጡቃት ሰራዊት ናጽነት ኦሮማን ከቢድ ውግእ ይካየድ ምህላው በትዊተር ኣብ ዝተዘርገሐ ሓበሬታ ከም ዘረጋገጸ ወሃብ ቃል ትጉጅለ ሓቢሩ እዩ ኣብቲ ዝቐጸለ ውግእ ንዕወት ኣለና ከም ዝበለን እቲ ሓበሬታ ከረድእ ከሎ ምዝብዝ ተኣሳሰር ዜና ሎሚ ዝወፀ ሓበሬታ መልኪትዎ ከም ዘሎ ፍልልኡኽ መንግስቲ ኣሜሪካ ኣብ ቀርኒ ኣፍሪካ ኣምባሳደር ዴቪድ ሳተርፊልድን ምክትሉ ፓንተን ኖፍን ሎሚ ኣዲስ አበባ ኣትዮም ከም ዘለው ሚኒስትሪ ጉዳያት ወፃኢ ኣፍሊጡሎም ቶም ልኡኻት ኣብ ጻኒሒቶም ምስ መዚ ፌደራል መንግስቲ ኢትዮጵያን ተወከልቲ ትካላት ረድኤትን ኣብቲ ሃገር መሻርክቲ ዝኾኑ ወገናትን ዲፕሎማስያዊ ዝርርብ ከም ዝገብሩ ተፈሊጡሎም ክፍሊ ጉዳያት ወፃኢ ኣሜሪካ መግለጺኡ ምብጻሕ ኣምባሳደር ሳተርፊልድን ምክትሉን ጎንጽ ደው ንምባል ዘይተገደበ ቀረብ ሰብኣዊ ሓገዝ ኣብ ኩሉ ዞባታት ክህሉ ተፈጺሞም ኣብ ዝተባህሉ ጥሕሰት መሰላት ግልጽ ምርመራ ክግበርን ኣሜሪካ ብዘተ መፍትሒ ክርከብ ናይ እትገብሮ ጻዕሪ ኣካል ከም ዝኾነ እቲ ሓበሬታ ኣረዲዩ ትከታተልዎ ዘለኹም ሃርሞኒ ሚድያ እዩ ድሕርዚ ሓፂር ጸብጻብ ኩነታት ኣየር ብሓፂር ዝተዳለው ዓለም ለኻዊ ካልኦትን ዜናታት ከቕርበልኩም ምሳና ጽርሑ ኣብ 24 ለካቲት ወራር ሩስያ ድሕሪ ምጅማሩ ብውሕዱ 4.5 ሚልዮን ዩክራናውያን ከም ዝተሰደዱ ላዕለዋይ ኮሚሽን ውድብ ሕቡራት ሃገራት ዩኤንኤችሲአር ሓቢሩ ኩናት ዩክሬን እንዳበርትዐ ምምጽኡ ሞት ሲቪላውያን ትሕተ ቅርጺ ነቲ ሃገር ክበጽሕ ከም ዝገበረ ዩኤንኤችሲአር ወሲኹ ገሊጹ ከም ዘሎን ዝኹነታት እዚ ዝለዓለ ስደተኛታት ናይ ምፍጣር ተኽእሎ ፈጢሩ ከም ዘሎ እቲ ውድብ ሓቢሩሎ ዝኹነታት ሰባት ዓዶም ገዲፎም መጽለልን ዕቑባን ሓገዝን ንምድላይ ክስደዱ ገይሩ ከም ዘሎ ክብል ንሲኤንኤን ነቲ ውድብ ብምጥቃስ ጸብጺቡሎ ዛጊት ሃገር ፖላንድ ዝበዝሑ ካብዞም ስደተኛታት ማለት 2.6 ሚልዮን ወሲዳ ምህላዋ ዝገለጸት እቲ ውድብ ሃገራት ሮማንያ ሃንጋሪ ሞልዶቪያን ብድምር 2 ሚልዮን ስደተኛታት ተቐቢለን ከም ዘለዋ ኣብ ጸብጻቡ ረጋጊጹሎ ምምሕዳር ኣሜሪካ ኣብ ምዕራብ ትግራይ ብሓለፍቲ ኣምሓራ ተፈጺሞም ብዝተባህሉ ዓሌት መሰረት ዝገበሩ ግፍዕታት ከም ዝተሸቐለ ሓቢሩ መንግስቲ ኣሜሪካ ብቤት ጽሕፈት ጉዳያት ወፃኢ ኣቢሉ ዘውፅኦ መግለጺ ብፍላይ ድማ ሂዩማን ራይትስ ዎች ኣምነስቲ ኢንተርናሽናል ብሓባር ብሓሙስ ኣብ ዘውፅእዎ ሓባራዊ ጸብጻብ ኣብ ምዕራብ ትግራይ ኣብ ልዕሊ ተወለድቲ ትግራይ ምስ ምጽጻይ ዓሌት ዝመዓራረዩ ገበናት ምፍጸሞም ዘሻቕል ከም ዝኾነ ሓቢሩሎም እቶም ተሓለቕቲ ሰብኣዊ መሰላት ንልዕሊ 1 ዓመት ኣብ ዘካየድዎ መጽናዕቲ ሓይልታት ጸጥታን ሓለፍትን ክልል ኣምሓራ ኣብ ምዕራብ ትግራይ ንተጋሩ ዕላማ ዝገበረ መጥቃዕትታት ገበናት አንጻር ሰብኣውነት ገበናት ኩናትን ፈጺሞም ክብሉ ኸሲሶም ኣለዉ መንግስቲ ፌደራል ኣብ እቶም ግፍዕታት ኢዱ ሓዊሱ ወይ ድማ ተሓባሪ ኮይኑ ኢሎም ከም ዝኣምኑን ኣብቲ ጸብጻቦም ከም ዝኸሰሱን ክፍለጥ ተኻኢሉሎ ክልላዊ መንግስቲ ኣምሓራን ፌደራል መንግስቲ ኢትዮጵያን ነቲ ጸብጻብ ተቐባልነት ዘይብሉ ሕሶት እዩ ክብሉ ከም ዘይተቐበልዎ ክፍለጥ ተኻኢሉሎ ኣብ ዝሓለፈ ሰሙናት ሒዙ ናብ ሲነማታት ወይ ከዓ ፊልም ስታደን ተባሂሉ ዝፍለጥ ሸወደናዊ ትካል ሲነማታት ናይ ባዕልኻ መግቢ ጣዕሞት መግቢ ሒዝካ ምምጻእ ከም እተኸልከለ ጋዜጣ ፎክ ብላደት ሓቢሩሎ ኣብ ክንድኡ ዓማዊል ኣብቲ ሲነማ ዝቐርቡ ቅልል ዝበለ ዝብልዑን ዝስተዩን ነገራት ክገዝኡ ከም ዝኽእሉ ክግበር ከም ዝኾነን ምስ ጥዕና ዝተኣሳሰሩ ፍሉያት ምኽንያታት ዘለዎም ገዲፍካ ኩሎም ዓማዊል ናይ ባዕልኻ መግቢ ሒዝካ ናብ ሲነማ ምእታው ክልኩል ከም ዝኸውን ተሓቢሩሎ
መሰረት እዚ ሓድሽ መምርሒ ዝኾነ ሰብ ዝብላዕ ዝኾነ ይኹን ናይ መግቢ ኩነታት ሒዙ ናብ ሲነማታት ከኣቱ ከም ዘይፍቀድ ተደንጊጉ ከም ዘሎ ክፍለጥ ተኻኢሉ ኣሎ ዝኸበርኩም ተኸታተልቲ መደብና ንሎሚ ዝተዳለዉ ናይ ዜና መሰናድኦ ዝስጋብ ሕጂ ክትከታተልዎ ዝጸናሕኩም እዩ ንምክትታልኩም እንዳመስገንኩ ኣብ ዝመጽእ ዘሎ ዓርቢ ብስሩዕ ናይ ዜና መደብ ስጋብ ንራኸብ ንሎሚ በዚ ወዲእ ኣለኹ ሰላም ዳሓናምሲ እዩ ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ